ሰብ እዚ ረቢ ስብሓነሁ ወተዓላ ራሕማ ዝደለየሉ ሰብ እዩ። ላኪን ጌጋ እንዳገበረ እንከሎ፣ ነቲ ጌግኡ እንድሕር ደኣ ከም ሓቂ ገይሩ እንዳሸፈኖ እንድሕር ደኣ ከይዱ ኣሎ፣ እዚ እንታይ ማለት እዩ? ኣብ ልዕሊ ዓመጽ ዓመጽ እዩ ዝገብር ዘሎ ማለት እዩ። ኣብ ልዕሊ ዓመጽ ዓመጽ እዩ ዝገብር ዘሎ። ከዛሊካ እየሽ፣ ያኒ፣ ከኣነሁ የተከበር ዓላ ላሂ ስብሓነሁ ወተዓላ። ከምቲ ንረቢ ስብሓነሁ ወተዓላ ክብርያ ዝገብር ዘሎ ከምኡ እዩ ማለት እዩ። ንምንታይ? ያኒ፣ እቲ ጌጋ ናቱ ከም ጌጋ ገይሩ እዕትራፍ ኣይገብረሉን ኣሎ። ወሊዛሊክ ምን ሲመት ልሙእምን ኣነሁ የዕተሪፉ ቢኸጠኢሂ። በቲ ዝገብሮ ዘሎ ዙልም፣ በቲ ዝገብሮ ዘሎ ኸጠእ የዕተሪፉ ብሂ። ወሊዛሊክ እንታይ ኢሎም? ኣላሁማ ኢኒ ዘለምቱ ነፍሲ ዙልመን ከሲራ ወላ የግፊሩ ዙኑበ ኢላ ኣንት። ነዚ ናተይ ዘንቢ ኸኣ ክቕፍሮ ዝኽእል ወላ ሓደ የለን ብጀካኻ ኢልካ ንረቢ ስብሓነሁ ወተዓላ ትልምኖ ማለት እዩ። ኣላሁ ኣክበር። ወሊዛሊክ ነቢ ዓለይሂ ሰላቱ ወሰላም እንታይ ኢሎም? ረብና ስብሓነሁ ወተዓላ እዚ ባርያ እዚ ከምዚ ኢሉ ምስ ለመኖ እንታይ ይብል ረብና ስብሓነሁ ወተዓላ ኢሎም? ዓሊማ፣ ያኒ ዓሊማ ዓብዲ ኣነ ለሁ ረበን የግፊሩ ዘንብ ወየእኹዙ ቢዘንብ። ኣላሁ ኣክበር። እዚ ባርያ ናተይሲ ፈሊጡ እዩ እምበኣር ይብል። ረቢ ከም ዘለዎ፣ ንዘንቢ ናቱ ንሱ ከም ዝቕፍረሉ፣ በቲ ዘንቢ ዝገበሮ ንሱ ከም ዝቐጽዖ ፈሊጡ እዩ እዚ ሰብ ዝልምነኒ ዘሎ። እንታይ ማለት እዩ እዚ? ያዕኒ ኣነ ክቕፍረሉ እየ ይብል ረብና ስብሓነሁ ወተዓላ ነዚ ሰብ እዚ። ወሊዛሊከ ረብና ጀለ ፊ ዑላህ ኣብ ቁርኣን እንታይ ኢሉ? ወለዚነ ኢዛ ፈዓሉ ፋሒሸተን ኣው ዘለሙ ኣንፉሰሁም ዘከሩ ላሀ ፈስተግፈሩ ሊዙኑብሂም ወመን የግፊሩ ዙኑበ ኢላ ላህ ወለም ዩሲሩ ዓላ ማ ፈዓሉ ወሁም የዕለሙን። ያዕኒ እየሽ፣ ሓደ ሰብ እንድሕር ደኣ ኣብ ኸጣእ ወዲቑ፣ ብድሕሪኡ እንታይ ክገብር ኣለዎ ማለት እዩ? ንረቢ ክዝክር ኣለዎ፣ እስትግፋር ብድሕሪኣ ክገብር ኣለዎ፣ ምእንቲ ረቢ ስብሓነሁ ወተዓላ ክغፍረሉ። ፈእንታይ ኢሎም? ኣላሁማ ኢኒ ዘለምቱ ነፍሲ ዙልመን ከሲራ ወላ የግፊሩ ዙኑበ ኢላ ኣንት ፈግፊር ሊ መግፊረተን ምን ዕንዲካ ወርሐምኒ ኢነከ ኣንተ ልገፉር ራሒም። ካብቲ ናትካ ብመቕፊራ ናትካ ጌርካ غፍረለይ፣ መሓረኒ፣ ከምኡ እውን ርሓመኒ፣ ያዕኒ ንስኻ ገፉር፣ ንስኻ ርሒም ኢኻ ኢሉ ንረቢ ስብሓነሁ ወተዓላ ይልምኖ እዚ ሰብ እዚ። ጠይብ፣ ምን ኣልኣድዕያ ከዛሊክ፣ ምን ኣልኣድዕያ እንታይ ይብል? ኣላሁመ እግፊር ሊ ማ ቀደምቱ ወማ ኣኸርቱ ወማ ኣስረርቱ ወማ ኣዕለንቱ ወማ ኣስረፍቱ ወማ ኣንተ ኣዕለሙ ብሂ ምኒ ኣንተ ልሙቀዲሙ ወኣንተ ልሙኣኽሩ ላ ኢላሃ ኢላ ኣንት። ኣላሁ ኣክበር። ያዕኒ ረቢ ስብሓነሁ ወተዓላ ከመይ ዓይነት ተዘሉል ገይሩ ይገብረሉ ኣሎ ዱዓ። እንታይ ይብል? ኣላሁመ እግፊር ሊ ማ ቀደምት። ኩሉ እቲ ዝሓለፈ ዘንቢ ናተይ ኣነ ይፈልጥ እየ፣ ዘንቢ ከም ዝገበርኩ፣ ሕማቕ ምዃኑ እቲ ዝገበርክዎ፣ ሕማቕ ዘንቢ ምዃኑ ይፈልጥ እየ፣ غፍረለይ ኣንታ ጎይታ ኢሉ ንረቢ ስብሓነሁ ወተዓላ ይልምኖ። ወማ ኣኸርት፣ ከምኡ እውን ብድሕሪት ዝገበርክዎ ዘንቢ ናተይ እውን ኩሉ ድማ غፍረለይ ይብል ንረብና ስብሓነሁ ወተዓላ። ያዕኒ እሽ፣ ወማ ኣኸርት እሽ፣ ወማ ኣኸርት ሚን ጣዓት፣ ያዕኒ እቲ ጣዓት፣ ያዕኒ ጣዓት ዘይገበርክዎ፣ እቲ ጣዓት ዘይገበርክዎ ድማ፣ እቲ ጽቡቕ ተግባር፣ ሰናይ ተግባር ዘይገበርክዎ ድማ፣ ብዘይ ምግባረይ ንዕኡሲ፣ ያዕኒ መሓረኒ፣ غፍረለይ ኢልካ ንረቢ ስብሓነሁ ወተዓላ ትልምኖ ኣለኻ ማለት እዩ። ወማ ኣስረርት፣ ከምኡውን ብሕቡእ ዝገበርክዎ፣ ተሓቢኤ ዝገበርክዎ፣ ወማ ኣዕለንት፣ ብግልጺ ዝገበርክዎ ዘንቢ፣ ወማ ኣስረፍት፣ ያዕኒ ምን ኣልኢስራፍ፣ ያዕኒ እንታይ ማለት እዩ? ኣክሰርት ምን ኣዝኑብ፣ ብዙሕ፣ ያዕኒ ኢስራፍ ዝገበርክዎ እቲ ኸጣእ ናተይ፣ ዘንቢ ናተይ፣ ንዕኡ እውን መሓረኒ ትብሎ ንረብና ስብሓነሁ ወተዓላ። ኣላሁ ስብሓነሁ ወተዓላ ላ የተዓዘሙሁ ዘንብ ኣን የግፊረሁ። ዝኾነ ይኹን እቲ ዘንቢ ናትካ ይብዛሕ ይውሓድ፣ ረቢ ስብሓነሁ ወተዓላ እዚ ብዙሕ እንዲሞ እዚ ውሑድ እንዲሞ ኣይብልን እዩ። እስኻ ሙዕተርፍ ኮንካ ናብኡ ምጻዮ፣ ረቢ ስብሓነሁ ወተዓላ ኸኣ እቲ ዘንቢ ናትካ ይغፍረልካ። ወማ ኣዕለንት ወማ ኣስረፍት ወማ ኣንተ ኣዕለሙ ብሂ ምኒ። ከምኡ እውን ንስኻ ዝፈለጥካዮ፣ ኣነ ዘይፈለጥክዎ ዘንቢ። ያዕኒ ሓደ ሰብ ሙምኪን ጽቡቕ እገብር ኣለኹ እንዳበለ ጽቡቕ እገብር፣ ላኪን ዘንቢ ኮይኑ ይጸንሕ። እቲ ዘይፈልጦ ኣነ እውን፣ እሱ እውን መሓረኒ። ኣንተ ልሙቀዲም ወኣንተ ልሙኣኽር ላ ኢላሃ ኢላ ኣንት። ያዕኒ ፊ ተቅዲም ወፊ ተእኺር ፊ ልእሙሪ ኩሊሃ። ያዕኒ ናይ ጽቡቕ ነገር ንላዕሊ ዝወስድ፣ ንታሕቲ ዝወስድ፣ ያዕኒ እሙር ኣልዒባድ ኩሉሲ ኣብ ኢድካ ዝኾነ ጎይታ ኢልካ ንረቢ ስብሓነሁ ወተዓላ እንታይ ትገብሮ ኣለኻ? ትምጉሶ ኣለኻ ማለት እዩ። ትምጉሶ ኣለኻ ማለት እዩ። ከምኡ እውን ካብቲ ኣድዕያ እንታይ ኣሎና? ኣላሁማ ኣዒኒ ዓላ ዚክሪካ ወሹክሪካ ወሑስኒ ዒባደቲክ። ኣላሁ ኣክበር። ያዕኒ ኣንታ ጎይታ ኢልካ ንረቢ ስብሓነሁ ወተዓላ ትልምኖ ኣለኻ። ያዕኒ ሓግዘኒ፣ ሓግዘኒ ዓላ ዚክሪክ፣ ናብቲ ዚክር ናትካ፣ ናብቲ ዚክር ናትካ ሓግዘኒ ኣነ ዘካሪ ንዓኻ ንኽኸውን። ከዛሊካ ወሹክሪክ፣ ከምኡ እውን ምስጋና ንዓኻ ንኸመስግነካ እንታይ ግበረኒ? ሓገዝ ሃበኒ ትብሎ ንረብና ስብሓነሁ ወተዓላ። ወሑስነ ዒባደቲ፣ ከምኡ እውን ነታ ዒባዳ ናተይ ፊ ኣሕሰን ወጅህ ገይረ ንዓኻ ንክግዝኣካ እንታይ ግበረልኒ፣ ኣብኡ ሓገዝ ሃበኒ ኢልካ ንረቢ ስብሓነሁ ወተዓላ ትልምኖ ማለት እዩ። ከዛሊካ ሚነል ኣድዕያ እንታይ ኣለና? ኣላሁመ ኢኒ ኣዑዙ ቢከ ሚነል ቡኹል ወኣዑዙ ቢከ ሚነል ጁቡን ወኣዑዙ ቢከ ሚን ኣን ኡረደ ኢላ ኣርዘሊል ዑሙር ወኣዑዙ ቢከ ሚን ፊትነቲ ዱንያ ወኣዑዙ ቢከ ሚን ዓዛቢል ቀብር። ኣላሁ ኣክበር። ያዕኒ ረቢ ስብሓነሁ ወተዓላ ካብ ምንታይ ትልምኖ ኣለኻ ረቢ ከዕቁበካ? ካብ ብኹል፣ ጥማዐ፣ ካብ ጥማዐሲ ኣድሕነኒ ኢልካ ንረቢ ስብሓነሁ ወተዓላ ትልምኖ። ከዛሊካ ኤሽ? ካብ ጅቡን። ጅቡን እንታይ ማለት መሲልኩም ያ እኽዋን? ያዕኒ ካብ ኾፍ ንላዕሊ ዝኾነ። እዚ ኾፍ እዚ ኸኣ እንታይ እዩ? ናብ ሓደ ነገር ክፍርሖ ደይግባእ ኢቕዳም ንኽትገብረሉ ካብኡ ንኽትፈርሕ ማለት እዩ። ክትፈርሖ ደይግባእ ነገርሲ ካብኡ ንኽትፈርሕ፣ እዚ እንታይ ተባሂሉ ይጽዋዕ? ጅቡን። ያዕኒ ሓደ ሰብ እንድሕር ደኣ ጀባን ኢሉካ፣ እንታይ ማለት እዩ? ኣሸድ ካብ ፍርሒ ንላዕሊ ኣለካ ማለት እዩ። ፈከምኡ ንኸይህልወኒ ናባኻ ዕቆብ ኣለኹ ኢልካ ንረቢ ስብሓነሁ ወተዓላ ትልምኖ። ወኣዑዙ ቢከ ሚን ኣን ኡረደ ኢላ ኣርዘሊል ዑሙር። ኣርዘሊል ዑሙር እንታይ ማለት እዩ ኣኽዋን? ያዕኒ ዕድሜኻ ዓብዩ፣ ዕድሜኻ ዓብዩሲ ካብ ዕድሜኻ፣ ያዕኒ ብዕድመ እንድሕር ደኣ ሓዲድናዮ ምምክን ኣይመጽእን፣ ላኪን እንታይ ኮንካ ንስኻ ተጃወዝ ሓድ ዑሙር ናትካ፣ እንታይ ኣይትፈልጥን፣ ትዛረቦ ኣይትፈልጥ፣ ትብሎ ኣይትፈልጥ፣ ሰባት ትፈልጦም ዝነበርካ ኣይትፈልጥ። እንታይ ማለት እዩ እዚ? ኣርዘሊል ዑሙር ተባሂሉ ይጽዋዕ። ዕድሜኻ፣ ያዕኒ ዓቢኻስ እንታይ ኣሎ ኣብ ቅድሜኻ ደይትፈልጠሉ እዋን ትበጽሕ ማለት እዩ። ከምቲ ረብና ስብሓነሁ ወተዓላ እንታይ ኢሉ? ወመን ኑዓሚርሁ ኑነክስሁ ፊል ኸልቅ። ያዕኒ ነቲ ዕድመ ንህቦ፣ ዝያዳ ዕድመ ንህቦ ሰብ እንታይ ይኸውን እዚ? ናብ ቆልዓ ምለስ። ከም ቆልዓ ክጻወት ይደሊ፣ ከም ቆልዓ ይኹሪ፣ ከም ቆልዓ ይሕጎስ፣ መን ምዃንካ ይፈልጠካ፣ ዘረብኡ ኩሉ እንታይ ይኸውን ማለት እዩ? ያዕኒ ናብ ድሕሪት ይምለስ ሰብ እዚ ማለት እዩ። ከም ብሓድሽ ናብ ድሕሪት ይምለስ። ናብዚ ንኸይበጽሕሲ ኣድሕነኒ ትብል ኣለኻ ማለት ንረቢ ስብሓነሁ ወተዓላ ትልምኖ ኣለኻ ማለት እዩ። ወኣዑዙ ቢካ ሚን ፊትነቲ ዱንያ፣ ካብ ናይ ኣዱንያ ፊትና ድማ ኣድሕነኒ ኢልካ ንረቢ ስብሓነሁ ወተዓላ ትልምኖ ኣለኻ ማለት እዩ። ወኣዑዙ ቢካ ሚን ዓዛቢል ቀብር፣ ከምኡ እውን ካብ ናይ ዓዛብ ናይ ቀብር ድማ ኣድሕነኒ ኢልካ ንረቢ ስብሓነሁ ወተዓላ ትልምኖ ማለት እዩ። هذه أدعية عجيبة يا إخوان، سبحان الله، حري بنا أن نحفظها. كذلك من الأدعية እንታይ ኣለና? اللهم إني أسألك الجنة وأعوذ بك من النار. ኣላሁ ኣክበር። ንረቢ ስብሓነሁ ወተዓላ ጀና ትሓቶ፣ ከምኡ እውን ካብታ ናር ድማ ኣድሕነኒ፣ ካብታ ናር ድማ ያዕኒ ናባኻ ኣዕቁበኒ ኢልካ ንረቢ ስብሓነሁ ወተዓላ ትልምኖ ማለት እዩ። كذلك من الأدعية፣ كذلك من الأدعية እንታይ ትብል? اللهم بعلمك الغيب وقدرتك على الخلق أحيني ما علمت الحياة خير لي وتوفني إذا علمت الوفاة خير لي. اللهم إني أسألك خشيتك في الغيب والشهادة، وأسألك كلمة الحق في الرضا والغضب، وأسألك القصد في الغنى والفقر، وأسألك نعيما لا ينفد، وأسألك قرة عين لا تنقطع، وأسألك الرضا بعد القضاء، وأسألك برد العيش بعد الموت، وأسألك لذة النظر إلى وجهك، والشوق إلى لقائك في غير ضراء مضرة ولا فتنة مضلة. اللهم زينا بزينة الإيمان واجعلنا هداة مهتدين. الله أكبر. ያዕኒ ኣድዕያ ዓጂባ ጃምዕ ድኾነ ኣድዕያ ንረቢ ስብሓነሁ ወተዓላ ጌርካ ትልምኖ ኣለኻ። እንታይ ኢሎም? اللهم بعلمك الغيب፣ ኣንታ ጎይታይ ንስኻ ዓሊመ ልገይብ ኢኻ፣ ናይ ሕቡእ ፈላጥ ኢኻ ንስኻ ትብሎ ንረቢ ስብሓነሁ ወተዓላ። ወበቲ ዕልምኻ ብገይብ ዝኾነ ይልምነካ ኣለኹ። وقدرتك على الخلق፣ ያዕኒ በቲ ክእለት ናትካ ኣብ ልዕሊ ፍጡራት ናትካ ዘለካ ብኡ ድማ ይልምነካ ኣለኹ እንታ ጎይታይ ትብሎ። እንታይ ትብሎ? أحيني ما علمت الحياة خير لي። እንድሕር ደኣ ኣብ ኣዱንያ ምንባረይ ዕድመ ምውሳኸይ ኣብዚ ዱንያ እንድሕር ደኣ ጽቡቕ ኮይኑ ዕድመ ሃበኒ፣ ዕድመ ወስኸኒ ኢልካ ንረቢ ስብሓነሁ ወተዓላ ትልምኖ። وتوفني إذا علمت الوفاة خير لي። እንድሕር ደኣ እቲ ምማት እንድሕር ደኣ ኮይኑ ንዓይ ከኣ ዝበለጸ ካብዛ ዱንያ እዚኣ ብኢማን ናተይ ኣውጽኣኒ ኢልካ ንረቢ ስብሓነሁ ወተዓላ ትልምኖ። ድሕሪኡ እንታይ ኢሎም? اللهم إني أسألك خشيتك في الغيب والشهادة። ኣንታ ጎይታይ ኣብ ሕቡእ ይኹን ኣብ ሰብ ዘለዎ ዝሃለኹሉ እዋን ይኹን ናትካ ፍርሓት ሃበኒ። ያዕኒ ሰዋእን ምስ ሰብ ሃልየ ሰዋእን ምስ ንበይነይ ሃልየ ኣብ ኩሉ እዋንሲ ናትካ ፍርሒ ሃበኒ። ያዕኒ ተቕዋ ናትካ ሃበኒ ኢልካ ንረቢ ስብሓነሁ ወተዓላ ትልምኖ ኣለኻ ማለት እዩ። وأسألك كلمة الحق في الرضا والغضب። ያዕኒ ሓቀኛ እውን ንዓይ ግበረኒ፣ ሰዋእን ኤሽ፣ ሰዋእን እቶም ሰባት ዝዛረቦም ዘለኹ ብሓቂ ይፍተዉ ወላ ኤሽ ወላ ይጽልኡ፣ ሓደ እዚ። ካልኣይ እውን ሰዋእን ኣነ ፈትየ ሃልየ፣ ሰዋእን ኣነ ኤሽ ሓሪቐ ሃልየ፣ እንታይ ግበረኒ? ሓቀኛ ግበረኒ ኢልካ ንረቢ ስብሓነሁ ወተዓላ ትልምኖ። ወኣስኣሉካ ኣልቀስደ ፊል ጊና ወልፈቅር፣ ያዕኒ ሰዋእን ድኽነት ይሃልወኒ፣ ሰዋእን ኤሽ፣ ሰዋእን ሃፍታም ኮይነ፣ ቀስድ ሃበኒ ንረቢ ስብሓነሁ ወተዓላ ትብሎ። ቀስድ ሃበኒ ትብሎ። ያዕኒ ኣልቀስድ ኤሽ? ኣልእዕትዳል ፊል እሙር፣ ያዕኒ ሙዕተድል ግበረኒ ኣብ ኩሉ። ያዕኒ መሰለን ድሕር ደኣ ሃፍታም ኮይነ ስቕ ኢለ ድብዝር ወበቲ ዝሃብካኒ ገንዘብ ኣብ ሕማቕ ድወድቕ ኣይትግበረኒ። ድሕር ደኣ ድኻ ኮይነኸ ያዕኒ ሽኩር ዘይብለይ፣ ሰብር ዘይብለይ እንታይ ድገብር? ተዘጁር ድገብር፣ ያዕኒ በቲ ዝሃብካኒ ሪዳ ከይገበርኩ ድወጽእ ሰብ ኣይትግበረኒ ትብሎ ኣለኻ ማለት እዩ። ወኣስኣሉካ ኣልቀስደ ፊል ጊና ወልፈቅር ወኣስኣሉካ ነዒመን ላ የንፈድ። ያዕኒ ኣብ የውም ኣልቅያማ፣ እዚ ማለት ኣብ ጀና እዩ። ጀና ትሓቶ ኣለኻ ንረቢ ስብሓነሁ ወተዓላ ማለት እዩ። ያዕኒ ነዒም ደይውዳእ ነዒም ሃበኒ ትብሎ ንረብና ስብሓነሁ ወተዓላ። ወኣስኣሉካ ቁረተ ዓይንን ላ ተንቀጥዕ። ያዕኒ ቁረተ ዓይን እንታይ ማለት እዩ? ባህ ደብል ባህጊ ድህብ ንዓይኒ፣ ከምኡ ንዕማ ድማ ደይፍለይ ድኾነ ኻባይ ሃበኒ ትብሎ። ወኣዕዘሙሃ ያ እኽዋን ሩእየት ወጅህ ኣላህ ስብሓነሁ ወተዓላ። ነስኣል ኣላህ ስብሓነሁ ወተዓላ ኣን ዩወፊቀና ኢላ ዛሊክ። ከምኡ እውን ወኣስኣሉካ ሪዳ ባዕደ ልቀዳ፣ ያዕኒ ምስ ፈረድካኒ ኣብቲ የውም ኣልቅያማ እቲ ፍርዲ ናትካ ምስ ተዋሃብሲ ፈታዊ ግበረኒ፣ ያዕኒ የሽ ንዓይ ደፍትው ሃበኒ፣ ናብቲ ራሕማ ናትካ ኣእትወኒ ኢልካ ንረቢ ስብሓነሁ ወተዓላ ትልምኖ ኣለኻ ማለት እዩ። ወኣስኣሉካ ለዘተ ነዘሪ ኢላ ወጅሂክ ወሸውቀ ኢላ ሊቃኢክ። ያዕኒ ረቢ ስብሓነሁ ወተዓላ ኣብ የውም ኣልቅያማ ንዓኻ ንኽርእየካ ወፍቐኒ ትብሎ ኣለኻ ማለት እዩ። ከምኡ እውን ንዓኻ ንኽራኸበካ እንታይ ግበረኒ? ያዕኒ ሃረፍራፍ፣ ያዕኒ ሸውቅ ሃበኒ፣ ናፍቖት ዝያዳ ወይ ድማ ድላይ ዝያዳ ሃበኒ ኢልካ ንረቢ ስብሓነሁ ወተዓላ ትልምኖ ኣለኻ ማለት እዩ። ብድሕሪኡ እንታይ ትብል? ኣላሁመ ዘይና ብዚነት ልኢማን፣ ያዕኒ ብኣዕማል ሳልሕ፣ በቲ ጽቡቕ ተግባር ብኢማን ጌርካሲ ንዓና ዘይነና ኣመልክዓና ኢልካ ንረብና ስብሓነሁ ወተዓላ ዱዓ ትገብረሉ። ወጅዓልና ሁዳተን ሙህተዲን፣ ያዕኒ ካብቶም ናብ መንገዲ ናትካ ድሓዙ፣ መንገዲ ናትካ ዝሓዙ ካብኣቶም ግበረና ኢልካ ንረብና ስብሓነሁ ወተዓላ ትልምኖ ማለት እዩ። ጠይብ፣ ከምኡ እውን ካብቲ ኣድዕያ እንታይ ኣለና? ኣላሁመ ኢኒ ኣስኣሉካ፣ እንታይ ትብል? ኣላሁመ ኢኒ ኣስኣሉካ ያ ኣላህ ቢኣነከ ኣልዋሒዱ ኣልኣሐድ፣ ቢኣነከ ኣልዋሒዱ ኣልኣሐድ ኣሰመድ ኣለዚ ለም የሊድ ወለም ዩውለድ ወለም የኩን ለሁ ኩፍወን ኣሐድ ኣን ተግፊር ሊ ዙኑቢ ኢነከ ኣንተ ልገፉሩ ራሒም። ያዕኒ ንረብና ስብሓነሁ ወተዓላ ትልምኖ ኣለኻ። ብምንታይ? ኣንታ ጎይታይ ንስኻ ሓደ ዝኾንካ ፈጣሪ ትብሎ ንረብና ስብሓነሁ ወተዓላ፣ ሓደ ዝኾንካ ጎይታ ትብሎ ንረብና ስብሓነሁ ወተዓላ። ከምኡ እውን እቲ መጸግዒ ናይ ኩሉ ፍጡራት ንስኻ ድኾንካ ትብሎ ኣለኻ ማለት ንረብና ስብሓነሁ ወተዓላ። ኣሰመድ ኣለዚ ለም የሊድ ወለም ይውለድ፣ ረብና ስብሓነሁ ወተዓላ ለም የሊድ ወለም ይውለድ ወለም የኩን ለሁ ኩፍወን ኣሐድ፣ ንዕኡ ድመስል እውን ጠቕላላ የለን ንረብና ስብሓነሁ ወተዓላ። በዚ ይልምነካ ኣለኹ፣ ያዕኒ ተተወሰሉ ኢላ ላህ ስብሓነሁ ወተዓላ ቢኣስማኢህ ልሑስና ወቢስፋቲህ ልዑላ፣ ከዛሊካ ተተወሰሉ ኢላ ላህ ስብሓነሁ ወተዓላ ቢተውሒድህ፣ በቲ ተውሒድ ናቱ ተወሱል ትገብር ኣለኻ ናብ ረብና ስብሓነሁ ወተዓላ ማለት እዩ። እንታይ ንክገብረልካ? ንክቐፍረልካ ዘንቢ ናትካ፣ እቲ ናተይ ዘንቢሲ غፍረለይ፣ ንስኻ غፋሪ ኢኻ፣ ንስኻ ረሒም ኢኻ ኢልካ ንረብና ስብሓነሁ ወተዓላ ትልምኖ ማለት እዩ። ከዛሊካ ምን ኣልኣድዕያ እንታይ ኣለና? ኣላሁመ ኢኒ ኣስኣሉካ ቢኣነ ለከ ልሓምድ ላ ኢላሃ ኢላ ኣንት ወሕደከ ላ ሸሪከ ለክ ኣልመናን ያ በዲዐ ኣሰማዋት ወልኣርድ ያ ዘልጀላሊ ወልኢክራም ያ ሓዩ ያ ቀዩም ኢኒ ኣስኣሉከ ልጀና ወኣዑዙ ቢከ ምን ናር። ኣላሁ ኣክበር። ያዕኒ እዚ ኩሉ ዱዓ እዚ ብምንታይ ተወሱል ናብ ረብና ስብሓነሁ ወተዓላ ትገብር ኣለኻ? ከምቲ ዝሓለፈ ብኣስማኢህ ልሑስና ወሲፋቲህ ልዑላ፣ ከዛሊካ ቢተውሒድህ ለዚ ላ ሸሪከ ለሁ ፊህ ኣሐድ፣ ብኡ እውን ረብና ስብሓነሁ ወተዓላ ተወሱል ትገብር ኣለኻ። ካብ ምንታይ? ንጀና ክህበካ፣ ካብ ናር ንኸይትኣቱ ከዕቁበካ ንረብና ስብሓነሁ ወተዓላ ትልምኖ ኣለኻ ማለት እዩ። ናይ መጨረሻ ዱዓ ኸኣ እንታይ ትብል? ኣላሁመ ኢኒ ኣስኣሉካ ቢኣኒ ኣሽሀዱ ኣነከ ኣንተ ኣላሁ ላ ኢላሃ ኢላ ኣንተ ኣልኣሐድ ኣሰመድ ኣለዚ ለም የሊድ ወለም ይውለድ ወለም የኩን ለሁ ኩፍወን ኣሐድ። እዚ እውን ተወሱል ናብ ረብና ስብሓነሁ ወተዓላ ትገብር ኣለኻ።